ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ብዛዕባ ናይ ደቂ ኣንስትዮን ናይ ደቂ ተባዕትዮን ናይ ኣተሓሳስባ ኣፈላላይ ክንርኢ ኢና። ብዙሓት ፍቑራት ከምኡ እውን ሰብ ሓዳርን ናብ ጎንፂ ናብ ምፍልላይ ዝኣትዉ ጠባዮም ብዘይምፍላጥ ኣፈላላዮም ብዘይምርድዳእ እዩ። ደቂ ኣንስትዮ ዝሓስባሉ ዝዛረባሉ መንገዲ ካብ ደቂ ተባዕትዮ ዝተፈለየ እዩ። ደቂ ተባዕትዮ ግልፂ ዕላል ንመርፅ ኢና፣ ደቂ ኣንስትዮ ግና ብምልክት ብሰውነተን ብገፀን ኢቭን ድማ ብኮድ እውን ይዛረባ እየን። ደቂ ኣንስትዮ ስምዒተን ንምግላፅ ይዛረባ እየን። ንኣብነት ክትጓነፁ እንተለኹም ቀደሙ ንስኻ እኮ ኣይትፈትወንን ክትብለካ ትኽእል እያ። ንስኻ ድማ ከመይ ኣነ እዚ ኩሉ መስዋእቲ እንዳኾንኩላ ኣይትፈትወንን ትብለኒ ክትብል ትኽእል ኢኻ። ኮይኑ ግና ንሳ ክትብሎ ዝደለየት ፍቕሪ ትቕንስ ኣለኻ ማለታ እዩ። ስለ ዝኾነ ኩሉ ሻዕ ከም ትፈትዋ ከም ትሓልየላ ክትገብረላ ትደልዮ ከምኡ እውን ፍቕርኻ እዚ ኩሉ ነገራት ክትነግራ ትደሊ እያ። ልክዕ መኪና ቤንዚን ከም ትደሊ ኣፍቃሪትካ በዓልቲ ቤትካ እውን በብመዓልቲ ፍቕርኻ ክትገልጸላ ትደሊ እያ። ካብ ኣንደበትካ ክትሰምዖ ትደሊ እያ። ደቂ ተባዕትዮ ንስርሖምን ዕዳግኦምን ኣድህቦ እንትህቡ፣ ደቂ ኣንስትዮ ግና ንስድረአን ኣድህቦ ይህባ እየን። እዚ ናይ ተፈጥሮ ኣፈላላይና እዩ። ስለዚ በዚ ነገር እዚ ኣፈላላይን ጎንፅን የጋጥም እዩ። ንስኻ ስርሐይ ስርሐይ ጥራሕ ኢኻ ትብል፣ ንዓና ግዘ ኣድህቦ ኣይትህበናን፣ ገዲፍካና ኢኻ ክትብለካ ትኽእል እያ። ንስኻ ድማ ትደኽሞ ትፅዕሮ ኩሉ ነገር ንስድራኻ ከም ዝኾነ ስለ ትፈልጥ ኣድህቦኻ ኣብ ስራሕኻ እዩ። ስለ ዝኾነ ደቂ ኣንስትዮ ነዚ ነገር እውን ክትርድኣሎም ኣለክን። ነዚ ነገር እንተገይሩ ንስድርኡ ኣይፈቱን ማለት ኣይኮነን። ነዞም ኣፈላላይና እንተዘይተረዳዲእና ናይ ጎንፂ ምኽንያትና ይኾኑ እዮም። ደቂ ተባዕትዮ እውን ንስራሕኩም ኣድህቦ ከም ትህብዎ ንስድራኹም እውን ኣድህቦ ግዘ ክትህቡ ኣለኩም። እቲ ካሊእ ንሪኦ ኣፈላላይና ድማ ደቂ ኣንስትዮ ዝፀንሐ ኩሉ ነገራት እውን ኣብ ኣእምሮአን እንዳመዝገባ ይሕዝኦ እየን። ደቂ ተባዕትዮ ድማ ኣብ ቅድሚኦም ዘሎ ነገር ጥራሕ እዩ ኣድህቦ ዝህብዎ። እዚ ድማ ኣፍቃሪትካ ወይ ድማ በዓልቲ ቤትካ ክትበኣሱ ክትጓነፁ እንተለኹም ዝፀንሐ ንስኻ ዝረሳዕካዮ ነገር ኣልዒላ ክትዛረበካ ትኽእል እያ። ንስኻ ግና ፈጺምካ ዘይክትዝክሮ እውን ትኽእል ኢኻ። ስለ ዝኾነ ደቂ ኣንስትዮ ኣድህቦ ዘይወሃበን እንተኾይነን ክትጓነፁ ክትበኣሱ እንተለኹም ዝሓለፈ ዝፀንሐ ነገር ኣልዒለን ክዛረባ ይኽእላ እየን። እዚ ማለት ግና ኣይትፈትወካን ወይ ድማ ተቐይማትካ እያ ማለት ኣይኮነን። ፍቕሪ ቀኒስካ ኣለኻ፣ ኣድህቦ ኣይትህባን ዘለኻ ማለት እዩ። ስለ ዝኾነ በብመዓልቲ ነፍቃሪትካ ንበዓልቲ ቤትካ ፍቕርኻ ክትገልጸላ ፍቕሪ ክትህባ ኣለካ። እቲ ካሊእ ዘለና ኣፈላላይ ድማ ደቂ ተባዕትዮ ጸገም ከጋጥመና እንተሎ ካብዚ ጭንቀት ካብዚ ዲፕሬሽን ምርሓቕ እቲ ብሉጽ ስጉምትና እዩ። ደቂ ኣንስትዮ ግና ኣብኡ ኣብዚ ጭንቀት ኮይነን ብምምይያጥ ወይ ድማ መፍትሒ ብምድላይ ኣብቲ ጸገም ክጸንሓ ይደልያ እየን። ስለ ዝኾነ ሰብኣይን ሰበይትን ኮይንኩም ብሓደ እንዳነበርኩም እንዳሃለኹም ከጭንቐኩም ዝኽእል ዝኾነ ነገር ክፍጠር እንተሎ ንስኻ ቀልጢፍካ ረሲዕኻዮ ወይ ድማ ገዲፍካዮ ፍትሕ ክትብል ትደሊ ኢኻ። ክትጭነቕ ዘይክትደሊ ትኽእል ኢኻ። ምኽንያቱ እንታይ እዩ? ደቂ ተባዕትዮ ብባህርና ግዘ ሂብና ብምሕሳብ መፍትሒ ክነናድየሉ ንደሊ ኢና። ደቂ ኣንስትዮ ግና በንጻሩ እሺ እንታይ ክንገብር ኣለና? ንመን ክነዘራርብ? ንስኻ ኸ እንታይ ትሓስብ ኣለኻ? በጃኻ ሱቕ ኣይትበል እባ እንዳበለት እያ መፍትሒ ክተናዲ ትደሊ። ኣፈላላይና እዚ እዩ። ስለ ዝኾነ በጃኽ ግደፍኒ እባ ካብ ትብላ ነዚ እንተኢልካያ ንሱ ረሲዕዎ እዩ ባዕለይ መፍትሒ ከናድየሉ እንዳበለት ንነብሳ ተጭንቕ እያ ወይ ድማ ብዛዕባ ጸገምኩም ምስ ካሊእ ሰብ ተዕልል እያ። ነዚ ከይትገብር እንተደሊኻ በሊ ግዘ ተጸቢና ወይ ድማ ነዚ ጌርና መፍትሒ ከነናድየሉ ኢና፣ ኣጆኺ ኣይትሻቐሊ በላ። በጃኺ ግደፍኒ ትብላ እንተኾይንካ ግና ኣድህቦ ዘይትህቦ ስለ ዝመስላ ዝበለጸ ክትጭነቕ እያ። ምስ ካሊእ ሰብ እውን ነቲ ጸገምኩም ክተዕልሎ ትኽእል እያ። እቲ ካሊእ ንሪኦ ኣፈላላይና ድማ ደቂ ኣንስትዮ ዘሻቐለን ክፍትሐለን ዝደልይኦ ጸገም ከጋጥመን እንተሎ ብግልጺ ኣይዛረባን። ንኣብነት ክንዘራረብ ኣለና ክትብለካ ትኽእል እያ። ደቂ ተባዕትዮ ድማ ብጣዕሚ ንጸልኦ ነገር እንተሃልዩ ክንዘራረብ ኣለና ዝብል ሓሳብ እዩ። ንኣብነት ነዚ ክትብልዮ እንተለኺ ንሱ ዝሓስቦ እንታይ ገይረ እየ? ኣብ ስልከይ እንታይ ሪኣትለይ ትኸውን? ኣዕሩኽተይከ እንታይ ኢሎማ ይኾኑ? እንታይከ ሰሚዓትለይ ትኸውን? እንዳበለ ክሻቐል ይኽእል እዩ። ኮይኑ ግና ንስኺ ብዛዕባ ናይ ገዛኹም ሕብሪ ከተዘራርብዮ ደሊኺ ክኸውን ይኽእል እዩ። ስለዚ ክንዘራረብ ኣለና ኢልኪ ካብ ተሻቕልዮ፣ ሕብሪ ናይ ገዛና እንተንቕይሮ እንታይ ይመስለካ ኢልኪ ብግልጺ ጠይቕዮ። ደቂ ተባዕትዮ ግልጺ ዕላል ንፈቱ ኢና። ደቂ ኣንስትዮ ግና ንነገራት ኣጋኒንክን ክንዘራረብ ኣለና እንዳበልክን ክተጸባብቕኦ ትደልያ ኢኽን። ስለ ዝኾነ እዚ ናብ ዘየድሊ ሻቕሎት ከእትዎ ስለ ዝኽእል ክትዘራረብዮ ትደልዮ ነገር ግልጺ ኮይንኪ ንገርዮ። እቲ ካሊእ ንሪኦ ኣፈላላይና ድማ ደቂ ኣንስትዮ ዝኾነ ነገር ክዛረባ ክደልያ እንተለዋ ብኣብነት ብገጸን ብምልክት ክዛረባ ይኽእላ እየን። ደቂ ተባዕትዮ ግና ብቃል ጥራሕ እዮም ክሰምዑ ዝደልዩ። ዝኾነ ምልክት ኣርእዩ ከም ዝሓረቕኩ ሕዚ ክርዳእ እዩ ኣይብልን። ደቂ ኣንስትዮ ኢኽን ዝተፈለየ ምልክት ኣርኢኽን ስለምንታይ እዩ እንታይ ኮይንኪ ዘይብለኒ ኢልክን ትሓርቃ። ደቂ ተባዕትዮ ብግልጺ ሓሳቦም ናይ ምግላጽ ድሌት እዩ ዘለዎም። ብግልጺ ብቃላት ክንገሮም ይደልዩ እዮም። ስለ ዝኾነ ሰላማዊ ሓዳር ክህልወኩም እንተደሊኹም ናይ ኣንስትኹም ሳይን ላንጉጅ እውን ክትርድኡለን ኣለኩም። ኩሉ ሻዕ ብቃላት ጥራሕ ክንገረኩም ትጽቢት ኣይትግበሩ። ንገጻ ርኢኻ፣ ምልክታታ ተረዲእኻ፣ ትምልሰልካ መልሲ እውን ኣስተውዒልካ እንታይ ከም ዝኾነት፣ እንታይ ከም ዝደለየት ክትጥይቓ ኣለካ። ሱቕ ኢልካ ክትሓልፎ የብልካን። ሱቕ ኢልካ ትሓልፎ እንተኾይንካ፣ ብቃላት ኣይነገረትንን ኢልካ ሸለል ትብላ እንተኾይንካ፣ በቃ እዚ ሰብኣይ እዚ ገዲፉኒ እዩ፣ ካሊእ ነገር ጀሚሩ ኣሎ፣ ወይ ድማ ብጣዕሚ ንዒቑኒ እዩ ማለት እዩ እንዳበለት ዝበኣሰ ክትሻቐል ትኽእል እያ። ስለ ዝኾነ በዓልቲ ቤትካ ኩሉ ነገር ብቓላት ዘይክትነግረካ ስለ ትኽእል፣ ኩነታታ፣ ገጻ፣ ኣዘራርባኣ፣ ኩሉ ምልክታታ ተዓዚብካ እንታይ ኮይንኪ፣ እንታይ ይስምዐኪ ኣሎ፣ እንታይ እዩኸ ኣሕሪቑኪ፣ ብምንታይ እዩ ከፊኡኪ ዘሎ ኢልካ ጠይቃ። ብጣዕሚ ሕጉስቲ ክትገብራ ስለ ትኽእል፣ ንሳ እውን ኣድህቦኻ ከም ዝረኸበት ክርድኣ እንተሎ ብጣዕሚ ሰላማዊ ዝኾነ ናብራ ይህልወኩም እዩ። ንኣብነት ምስ በዓልቲ ቤትካ ተባኢስኩም በቃ ግደፈኒ ክትብለካ እንተላ ገዲፍካኒ ኺድ ማለት ኣይኮነን። ይንፈሰላ ገዲፈያ ክኸይድ ኢልካ ገዲፍካያ ክትከይድ የብልካን። ዝገደደ ክተሕርቓ ስለ ትኽእል ግደፈኒ ክትብለካ እንተላ ፍቕርኻ ኣርእየኒ፣ ሓልዮትካ ኣርእየኒ ትብለካ እያ ዘላ። ፍቕሪ ሃባ። ደቂ ኣንስትዮ ዝዛረባሉን ንሕና ንዛረበሉን መንገዲ ዝተፈላለየ እዩ። ስለ ዝኾነ ምልስ ኢልካ እንታይ ከም ዘሕረቓ፣ ብምንታይ ከም ዝኸፍኣ ጠይቃ። ፍቕሪ ሃባ፣ እንተጥፊእኻ ድማ ይቕረ ሕተታ። ነዚ ክትገብር እንተለኻ ብጣዕሚ ሕጉስቲ ትኸውን እያ። ሰላማዊ ፍቕሪ ምትሕልላይ ዘለዎ ናብራ ክህልወኩም ዝገብር እዩ። ክነጠቓልሎ እንተለና እዞም ናይ ደቂ ኣንስትዮን ናይ ደቂ ተባዕትዮን ናይ ጠባያት ኣፈላላይ ግድን ክትፈልጥዎም ኣለኩም። ኣብዝሓ ሰብ ሓዳርን ፍቑራትን ነዞም ኣፈላላይ ብዘይምፍላጦም እዩ ሓዳሮም ፍቕሮምን ይብተን ዘሎ። ስለ ዝኾነ እዞም ኣፈላላያት ብምፍላጥ ፍቕርኹም፣ ሓዳርኩም ፍቕሪ፣ ምትሕልላይ፣ ምክብባር፣ ሰላምን ዘለዎ ንክኾነልኩም ዝገብሩ እዮም። ክትጥቀሙሎም እውን ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት ንኽበጽሕ፣ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።